ኣብ ኣዲስ ኣበባ ዝነብሩ ኤርትራውያን ልዑል ጥንቃቐ ክገብሩ መዘኻኸሪ ይቐርብ። ካብ ዝሓለፈ ዓመታት ሒዙ ብተመልከተለይ ንኤርትራውያን ዜጋታት ዘነጻጸረ ማእሰርቲ ኣብ ቀረባ መዓልታት ብዝለዓለ መልክዑ ከም ዝቐጸለ ዋዜማ ዝተባህለ መርበብ ሓበሬታ ጸብጺቡ ኣብ ከተማ ኣዲስ ኣበባ ናይ መንግስቲ ኤርትራ ልኡኻት ብምባል 224 ሰባት ከም ዝተኣስሩ ዝሓበረ ዌብሳይት ምርግጋእ ጸጥታ ከተማ ኣዲስ ኣበባ ከም ቀንዲ ምኽንያት ከም ዝቐረበ ሓቢሩ ቤት ጽሕፈት ሰላምን ጸጥታን ከተማ ኣዲስ ኣበባ ከም ዝበሎ ናብ ከተማ ኣዲስ ኣበባ ኣትዮም ዘለዉ ዝተባህሉ ናይ ትግራይ ሰራዊት ኣባላት ፋኖን ሸኔን እውን ኣብ ትሕቲ ቀይዲ ኣትዮም ከም ዘለዉ ሓቢሩ እዚ ንኤርትራውያን ብፍላይ ኣነጻጺሩ ዝካየድ ዘሎ ምእሳር ቅድሚ ነዊሕ ሓዋርሕ ኣትሒዙ ብስለያዊ መልክዕ ክካየድ ከም ዝጸንሐ እዚ መርበብ ሓበሬታ ኣረዲኡሎም እዞም ንሰላምን ጸጥታን ከተማ ኣስጋእቲ ዝኾኑ ናይ ጽንፈኛውያን መሓውሪኹም ተባሂሎም እዮም ተኣሲሮም ዘለዉ ብተወሳኺ እቲ ኣብ ኢሳን ዝተባህለት ማዕከን ዜና ወጪ ዘሎ ሓበሬታ ከም ዝሕብሮ ኣባላት ፋኖ ተባሂሎም ተጠርጢሮም ተኣሲሮም ዘለዉ ተቐመጥቲ ከተማ ኣዲስ ኣበባ ቁጥሮም 356 ዝበጽሕ እዩ 201 ኣባላት ሸኔ 106 ድማ ኣባላት ሰራዊት ትግራይ ይርከብዎም እዞም 887 ሰባት ናይ ቀንዲ ከም ዝኾኑ ኣብዚ ኣብ ከተማ ኣዲስ ኣበባ ክፍጠር ንዝኽእል ዕግርግር ንምቁጻይ ከም ዘካየድዎን ቤት ጽሕፈት ሓላፊ ሰላምን ጸጥታን ከተማ ኣዲስ ኣበባ ኣቶ ተስፋይ ሓቢሩ ኣብ ከተማ ኣዲስ ኣበባ ኣብ ወርሒ መጋቢት ጥራሕ 36 ግለሰባት ብዘይ ምኽንያት ተቐቲሎም ምርካቦም ኣዝዩ ኣተሓሳሳቢ ከም ዝኾነ ስለዚ ድማ ንምኽንያት ጉድለት ጸጥታ ዝኾኑ ሰባት ኣብ ትሕቲ ቀይዲ ምእታው ስጉምቲ ኣምውሳድ ኣለና ብምባል ከም ምኽንያት ይቕርብ ኣብዚ መዳይ ስንኮፍ ዘሎ መንግስቲ ብልጽግና ንጉድለት ጸጥታ ርእሰ ከተምኡ ከም መመኻነይ ኣቕሪብዎም ከም ዘሎ ብዙሓት ወገናት ይሰማምዑ ብተወሳኺ ሰነድ ንዘይብሎም ኤርትራውያን ስደተኛታት ዘነጻጸረ ሰፊሕ ስርሒት ከም ዝተኻየደ ዝበዝሑ ካብኣቶም ድማ ኣብ ስርቂ ተዋፊሮም ዝጸንሑ ከም ዝኾኑ ይዘረድእ እንተኾነ ስርቅን ዝርፍያን ኣብ ከተማ ኣዲስ ኣበባ ካብ ከም ተርእዮ ሓሊፉ ከም ባህሊ ካብ ዝሰርጽ ዘመናት ኮይኑሎም እቲ ነቶም ኣብ ከምዚ ዓይነት ፋሽስታዊ ስጉምቲ ዝሳተፉ ዘለዉ ሓይልታት ጸጥታን ፖሊስን ብስም ናይ ሰላም ሰራዊት ኣብ ልዑል ናይ ምትብባዕ ንጥፈታት ዝርከብ ምምሕዳር ከተማ ኣዲስ ኣበባ ነዚ ንጥፈታት ብዝለዓለ ክቕጽሎ ተኽእሎታት ከም ዘለዎ ብዙሓት ምንጭታት የረጋግጹ ኣብ ማሕበራዊ መራኸቢታት ዜጋታት ነብሶም ክገትኡን ንጥፈታቶም ክእድቡን ዝመኽሩ ዘለዉ ብዙሓት ግዱሳት ኤርትራውያን ዜጋታት እቲ ብስም ምስፋን ሰላምን ጸጥታን ኣብ ከተማ ኣዲስ ኣበባ ተመኻኒው ኣብ ልዕሊ ሰላማውያን ዜጋታት ዝካየድ ዘሎ ናይ ማእሰርትን መቕተልትን ስጉምትታት ምልክት ከቢድ ጸጥታዊ ፍሽለት ምዃኑ ይዛረቡ እዚ ከምዚ ኢሉ እንተቐጺሉ ድማ ድሕነትን ሰላምን ዜጋታትና ኣብ ኢትዮጵያ ኣብ ሓደጋ ዘውድእ ኩነታት ይተባባዕ ስለ ዘሎ ካብ ኣህጉራዊ ትካላት ሰብኣዊ መሰላትን ካልኦት ኣብ መሰል ስደተኛታት ኣተኪሮም ዝነጥፉ ማሕበራትን ልዑል ኣተኩሮ ክረክብ ክትጻዓረሉ ከም ዝግባእ ይእምሙ እዚ መርበብ ሓበሬታ ወግዓዊ ገይርዎ ከም ዘሎ ጸጥታን ሰላምን ከተማታት ኢትዮጵያ ብሓፈሻ ኣዲስ ኣበባ ድማ ብፍላይ ኣብ ተኣፋፊ ኩነታት ከም ዝርከብን ሕጋዊ መስርሕ ዝካየደሉ ዝግባእ ስጉምትታት ብዙሕ ግምት ከም ዘይተዋህቦን መንግስቲ እዚ ናይ ኣልማማ ስጉምትታት ክቕጽሎ ምዃኑን ሓቢሩሎም ብስም ኣኽረርቲ ጉጅለታት ፋኖን ዕጡቋት ትግራይን ዝተሳበበ ማእሰርትን መቕተልትን ሰላማውያን ሰባት ኣብ ዕለታዊ ንጥፈታት ልዑል መጠን ፍርሕን ራዕድን የውርድ ከም ዘሎ ብዙሓት ተንተንቲ ይገልጹ